ፊልምና ዝጅምር ክልተ ፖሊስ ኣብ ከተማ ኒውዮርክ ኣብ መኪና ኮፍ ኢሎም እናተዛረቡ እናርአየና እዩ። ድሕሪ ጸኒሒት ሓደ ካብኣቶም ማት ዝተባሃለ ፖሊስ ናብ ሓደ ባር ኣትዩ ቡኑ እናሰተየ ጋዜጣ እናንበበ ይጸንሕ። ብዙሕ ከይጸንሐ ግን ክልተ ዘረፍቲ ናብቲ ውሽጢ ባር ኣትዮም ነቲ በዓል ዋና ቀቲሎሞ ቅርሺ ሰሪቖም ይሃድሙ። ማት ፖሊስ ከም ምዃኑ መጠን ነቶም ሰረቕቲ ጠጠው ከብል ስለ ዝነበሮ ሽጉጥ ኣውፂኡ ካብቲ ባር እናጎየ ይስዕቦም። ኣብቲ ጽርግያ ምስቶም ክልተ ሰረቕቲ ሓያል ተኹስ ከፊቱ ነቲ ሹፌር ቀዲሙ ምስ ወቕዖ ነቲ ካልኣይ እውን እናሰዓበ እናተኮሰሉ ይጸንሕ። ነቲ ካልኣይ ሰራቕ እውን ኣብ ደረጃ እናወረደ እንከሎ ምስ ቀተሎ 8 ዓመት ሓሊፉ ማት ካብ ናይ ፖሊስ ስርሑ ወፂኡ ናይ ግሊ መርማሪ ኮይኑ ንሪኦ። ከምቲ ኩሉ ግዜ ዝገብሮ ነበረ ኣብ ሓደ ባር ቡና እናሰተየ ጋዜጣ እናንበበ እንከሎ እውን ፒተር ዝተባሃለ ወዲ መፂኡ ዓብዪ ሓወይ ብዙሕ ሽግራት ስለ ዝገጥሞ ኣለዉ ክትሕግዘኒ ይደሊ ኢሉ ንማት ይነግሮ። ማት እንታይ ዓይነት ሽግር ኢሉ ንፒተር ክሓቶ እንከሎ ፒተር ድማ ንዓብዪ ሓወይ ኬኒ ባዕልኻ ተሓተትካ ይሕይሽ ገጽ ንገጽ ተራኺብኩም ችግሩ ከረድአካ ኣልዎ ኢሉ ይነግሮ። ግዜ ከየጥፍኡ እውን ናብ ናይ ኬኒ ገዛ ምስ ከዱ ፒተር ኣብ ደገ ይጽበ ማት እውን ንኬኒ ክረክብ ናብቲ ውሽጢ ገዛ ይኣቲ። ናይ ኬኒ ችግር ማት እንታይ ከም ዝኾነ ክሓቶ እንከሎ እውን ዘይፈልጦም ሰባት ሰበይቱ ጠሊፎም ከም ዝቐተልዋ ይነግሮ። እዞም ገበነኛታት እዚኦም ኣሊሽካ ንኽተምፀለይ ቅድሚ ክፍሊት $10,000 ለካ ምስ ረኸብካዮም ክውስኸካ ኢሉ ንማት ይነግሮ። ግን ማት ኣብዝሓ ግዜ ከምኡ ዓይነት ስራሕ ስለ ዘይወስድ ንኽቕበሎ ፈቓደኛ ኣይነበረን። ካብ ናይ ማት ገዛ ወፂኡ ናብ ቤተ ክርስቲያን ከይዱ ቅሩብ ግዜ ምስ ሕለፈ ንገዝኡ ይምለስ። ኣብቲ ኣፍ ደገ ምስ በፅሐ ናይቲ ኣፓርታማ መስተኣናገዲ ዝኾነ ሰብ ከም ዝፅበየሎ ይነግሮ። ውሽጢ ኣትዩ መን ምዃኑ ይሪኦ እውን እቲ ዓንትዎ እናለመኖ ዝፀንሐ ኬኒ ይኸውን። ኬኒ ንማት ኣመቺው ንኽልሙኖ እዩ መፅዩ። ሕጂ እውን ሰበይቱ ከመይ ኢላ ከም ዝሞተትን ከመይ ኢላ ከም ዝጠለፈትን ታራ ብታራ ይረድኦ። ሰበይቱ ዝተጠለፈህሉ ንግሆ እቶም ጠለፍቲ ደው ኢሎም ናብ ፖሊስ ኮነ ናብ ካልእ ንኽድወል ከይትሙክር ሰበይትኻ ኸ ክንደይ ኪሎ እያ ኢሉ ንኬኒ ይሓቶ። ኬኒ ተደናዊሩ እንታይ ከም ዝብልዎ ኣለዉ ክሓስብ እናሞከረ እንከሎ ንሕድሕድ ኪሎኣ 200,000 ክትከፍል ኢኻ 50 ኮይና 1,000,000 ክትከፍል ኢኻ ኢሉ ንኬኒ ይረድኦ። ኬኒ ኣብቲ ሰዓት ንሱ 400,000 እምበር 1,000,000 ከም ጸሎም ከም ዘይኽእል ነቶም ጠለፍቲ ምስ ነገሮም እሱ ከም ዝቕበልዎ ይነግርዎ። እቲ ቅርሺ ንኸረክቦምን ንኬኒ ኣብ ሻንጣ ገይሩ ኣብ ሓደ ናይ ህዝቢ ስልኪ ደርቢዎ ንክኸይድ ይነግርዎ። ኬኒ እቲ ዝነበረ ቅርሺ ሒዙ ናፍታ ዝተባሃላ ቦታ ክኸይድ እንከሎ ኣብታ ስልኪ ይጽውዕ ክልዕሎ እንከሎ እቶም ጠለፍቲ እቲ ቅርሺ ምስ መኪንኡ ሓደ ኣንጎሎ ገዲፍዎ ንክኸይድ ይነግርዎ። ሰበይትኻ እውን ሓንቲ መኪና ቅሚጥና ኣለና እቲ ቅርሺ ምስ ሃብካና ኣበይ ከም ዘላ ንነግረካ ኢና ኢሎሞ ሰበይቱ ክእልሽ ይኸይድ። ኬኒ እታ ዝተባሃለት መኪና ረኺብዋ እቲ ኣቑሑት መቕመጢኣ ይኸፍተሎ ሰበይቱ ተቐቲላ ርእስኣ ጥራይ ይጸንሖ። ምስ ሬሳኣ ዝረኸቦ ሓደ ነገር ድምፂ መቕድሒ ካሴት እዩ። ኬኒ ዘረብኡ ወዲኡ ካብቲ ገዛ ቅድሚ ምውፅኡ ንማት ኣብ ወረቐት ስልኪ ቁፅሩ ጽሒፉሉ ይኸይድ። ማት ነቲ ዝተቐድሐ ድምፂ ንነዊሕ ግዜ እናሰምዖ ዝጸንሐ ንኬኒ ደው ኢሉ እታ ዝሞተት ሰበይትኻ ዝረኸብካላ መኪና ኣበይ ወገን ደው ኢላ ነይራ ኢሉ ይሓቶ። ብጽባሒቱ ማት እቲ ገበን ዝተፈጸመሉን ሰበይቱ ዝተጠለፈሉን ከባቢ ምስ ፈለጠ ኣብቲ ቦታ ዝንቀሳቐሱን ዝሰርሑ ሰባትን ምጥያቕ ይጅምር። ንኬኒ ሰበይቱ ዝገጠማ ነገር ንኻልኦት ኣጓላት እውን እንድሕር ደኣ ገጢሙ ኣብ ናይ ህዝቢ ላይብረሪ ንኸጻሪ ይኸይድ። እናኣለሸ እንከሎ እውን ብተመሳሳሊ መንገዲ ዝሞተት ሜሬት ትበሃል ሰበይቲ ይረክብ። ማት ናብቲ ላይብረሪ ምርመራ ክገብር ክመላለስ እንከሎ ቲጄ ዝተባሃለ ቆልዓ ኩሉ ግዜ ይረኽቦ ነይሩ። ማት እውን እቲ ቆልዓ ንቑሕ ምዃኑ ምስ ረአየ ምስ ናይ ሜሪ ብተመሳሳሊ መንገዲ ዝተቐተላ ኣጓላት ሓበሬታ ንኽእልሽ ሓገዙ ይሓቶ። ንዝተወሰነ ግዜ ብሓደ እናኣለሹ ምጸንሑ እውን ተመሳሳሊ መንገዲ ዝሞተት ሌይላ ይረኽብዋ። ናታ ፍልይ ዘብሎ ግን ሰውነታ ተቆራሪጹ ክሪምለን ኣብ ዝበሃል መቃብር ተደርቢዩ ምጽንሑ እዩ። ማት እውን እቲ ቆልዓ ብዝረኸበሉ ነገራት ስለ ዝዓገበ 20 ቅርሺ ሂቡ ድራር ምስኡ ንኽበልዕ ይጋብዞ። ቲጄ ማት መርማሪ ምዃኑ ምስ ፈለጠ ምስኡ ንኽሰርሕን ተጋጋሚ ግዜ ንኽሕግዞም ፈቓደኛ ምዃኑ ይነግሮ። ማት ግን በይንኻ ምስራሕ እየ ዝፈቲ ሓጋዝ እውን የድለኒን ኢሉ ንቲጄ ገዝኡ ይሰዶ። ኣብቲ ዝቕጽል መዓልቲ እውን ማት ሌይላ ተቐቲላ ዝተረኸበሉ ቦታ ሓበሬታ ንምእላሽ ይኸይድ። ኣብኡ እናተንቀሳቐሰ እንከሎ እውን ጆንስ ዝተባሃለ ናይቲ መቃብረት ክልተኛ ይረክብ። ጆንስ ንማት ዝንሳፈፍ ፊስታላት ኣብቲ ቃላይ ከም ዝረኸበና ነገሮ እንከሎ ማት ንጆንስ ክጠራጠሮ ይጅምር። ምክንያቱ ፍሉይ ነገራት ይርእየሉ ነይሩ። ጆንስ ስርሑ ወዲኡ ንገዝኡ ክምለስ እንከሎ ማት ደድሕሪኡ እናኸደ ይከታተሎ ይጸንሕ። ግን ዘይፈለጦ ነገር ንባዕሉ ቲጄ እውን ይከታተለሎ እዩ። ተሓዊኡ ጸኒሑ ንቲጄ ሒዙ ንምንታይ ከም ዝስዕበሎ ክሓቶ እንከሎ እውን ማት መርማሪ ምዃኑ ካብ ዝፈልጥ እንድሓር ብዛዕባኡ ምሕሳብ ከቋርፅ ከም ዘይከኣለን ክሕግዞ ከም ዝደልን ይነግሮ። ማት ንቲጄ ከይትስዕበኒ ኢሉ እናተዛረበ እንከሎ ጆንስ ናበይ ከም ዝኣተየ ከይርአዮ የምልጦ። ጸኒሕ ኢሉ እውን ጆንስ ናይ ሌላ ማውታ እትነግር ጋዜጣ ካብ ጅብኡ ኣውፂኡ እናርአየ ይጸንሕ።
ኣብታ ጋዜጣ ዝተስኣለት ፎቶ ምስቱ ደው ኢሉ ልኔ ቦታ ብጣዕሚ እያ ትመሳሰል። ኣብቲ ከባቢ እውን ናይ ቀደም ናይ ሌላ ዓድካ ሩበን መኪንኡ ጠጠው ኢላ ይርአ። ኣብታ ሰዓት ንሳ እውን ሌላ ብሩበን ተቐቲላ ክትከውን ስለ ትኽእል ኣትዩ ንኸዛረቦ ይመርጽ። ሩበን እውን ሌላ ክትጠለፍ እንከላ ኣብቲ ጽርግያ ከም ዝነበረን ናብ ሩቫነ እትዮማ ስለ ዝኸዱ ግን ምንም ክገብር ከም ዘይከኣለን ንማት ይረድኦ። ኣብታ ሰዓት ንሳ እውን ጆንስ ካብቲ ብቕድሚኦም ዝነበረ ኣፓርታማ እናወፀ ስለ ዝርዮ እናጎየ ናብቲ ኣፓርታማ ይኸይድ። ናብ ጫፍ ደብሪ እቲ ፎቕ ደዩ እናተንቀሳቐሰ እናፈተሸ እንከሎ ግን ጆንስ ኣብ ገለ በፂሑ ክምለስ እንከሎ ንማት ኣብ ልዕሊ ፎቑ እናተንቀሳቐሰ ይርኦ። ኣብ ላዕለዋይ ደብሪ እቲ ፎቕ ዝተዓፀየት ክፍሊ ነይራ ማት ብሓይሊ ሰይሩ ናብ ውሽጢ ይኣቲ። ኣብ ውሽጢ እውን ተሓቢኦም ዝጸንሑ ናይ ሌላ ብዙሓት ፎቶታት ይረክብ። ሃንደበት እውን ጆንስ ብድሕሪቱ ናፍታ ክፍሊ ይመጽእ። ጆንስ ንማት ከጥቅዖ ሓሲቡ ካራ ሒዝዋ ላይ ጽንሕ ዳ እምበር ብዙሕ ከይጸንሐ ሓሳቡ ቀይሩ እቲ ሓቂ ንማት ይዛረቦ። ሌላ ንኽጠልፉ ንኽልተ ሰባት ከም ዝሓገዘ ይናዘዘሉ። ንምንታይ ሓጊዝካዮም ኢሉ ክሓቶ እንከሎ እውን እቶም ክልተ ሰባት ሰብኣያ ሓሽሽ ነጋዲ ምዃኑ ስለ ዝፈልጡ ነበሩ ደጊማ ሓሽሽ ንኸይትጥቀም ካብ ሱሰኝነት ንኸድሕንዋ ከም ዝጠልፉ ኣለዉ እዩ ዝፈልጥ ነይሩ። ጆንስ ፈቓደኛ ኮይኑ ክሕግዞም እንከሎ ግን እቶም ክልተ ምስኡ ዝጠለፉ ወዳት ዕላምኦም ካልእ ኮይኑ ይጸንሕ። ማት እቶም ምሳኻ ዝጠለፉ ሰባት መን ይበሃሉ ኢሉ ምስ ሓተቶ ሬይ ይበሃል ኢሉ ምስ ነገሮ ተጓሩ ብጣዕሚ ስለ ዝተናስሐ ካብቲ ህንፃ ነጢሩ ነውሱ የጥፍእ። በቲ ወገን እቶም ክልተ ጠለፍቲ ሬይና ኣልበርት ዩሪ ንዝበሃል ካሊእ ሓሽሽ ነጋዲ እናተኸታተሉ ይጸንሑ። ኣልበርት ካብታ መኪና ወሪዱ ናብ ናይ ዩሪ ገዛ ቀሪቡ ምክትታል ይጅምር። ብመስኮቱ እውን ሰበይቱን ዩሪ ሓሚማ ኣብ ዓራት ደቂሳ ነርስታት እናተንከባኸባ ኣይርአን። ኣብ መኪና ኮፍ ኢሎም እናተጸበዩ እንከለዉ እውን ጓሎን ዩሪ እናተንቀሳቐሰት ስለ ዝርአየዋ ንዓዓ ክጠልፉ ይውስኑ። በቲ ወገን ማት ንኬን ረኺቡ ሰበይትኻ ዝጠለፉ ሰባት ብዛዕባኻ ኩሉ ነገር ዝፈልጡ እዮም ነዋርሑ እውን እናጻረዩ ኸያም ጸኒሖም ኢሉ ይነግሮ። ኬን እውን እዚ ምስ ሰምዐ ክንዲ ዝከታተሉሉ ሰባት መን እዮም ኢሉ ዝበለጸ ሕቶ ይልዕል። ካብኡ ወፂኡን ማት ናይ ሜሪ ፎቶ እናርአየ ካሊእ ሓበሬታታት ይእልሽ። ንሓደ በዓል ድኳን እናሓተተ እንከለውን ክልተ ገጀፍቲ ወዳት ተገዲሶም ከም ዝሰምዑ ኣለዉ ይርኢ። እቲ በዓል ድኳን ሜሪ ኣብ ቀረባማ ዝርከብ ኣፓርታማ ትነብር ምንባራ ምስ ነገሮ ንኽምርምር ናፍቲ ኣፓርታማ ይኸይድ። እቲ ህንፃ ሕዳሰ ንኽግበረሉ ኩሎም ሰባት ዋላ ወፂኦም ይጽንሑ። ማት ኣብኡ እናፈተሸ እንከሎ ኣብቲ ድኳን ነበሩ ክልተ ወዳት ከኣስሮም ዝመፀ መሲልዎም ንማት ይወቕዕዎ። ኣልበርት ናፍቲ ህንፃ መምፂኡ ምስ ነገሮም ግን ሜሪ ሓሽሽ ነገድቲ ትምርምር ፖሊስ ከም ዝነበረትን ንዕኦም ንኸይትረኽቦም ፈሪሖም ግን ኣልበርትና ሬይ ንዓዓ ቀቲሎም እቲ ሒዛቶ ነበረት ሓበሬታ ኩሉ ከም ዝወሰድዎን ይነግርዎ። እቲ ምሸት ንሱ እውን ማት ምስ ቲጄ ክራኸብ እንከሎ ኣብ ዳጓሓፍ ሽጉጥ ረኺበ ኢሉ ንማት የርእዮ። ዝኾነ ሰብ እናጎየ ፊስታል ናብ ዳጓሓፍ ክድርብር ይርአዮ። እታ ፊስታል ከይደ ኸፊተ ይርኢ ኣለኹ ሽጉጥ ኮይና ጸኒሓ ኢሉ ንማት የረድኦ። ማት እውን እዚ ምስ ሰምዐ ሓደገኛ መሳርሒ ስለ ሒዝካኒኻ ልዕል መጠን ተጠንቀቕ ኢሉ ንቲጄ ይነግሮ። ንምሸቱ እውን ክልተ ዓበይቲ ወዳት መፂኦም ንቲጄ እታ ዝረኸብካያ ሽጉጥ በየላ እናበሉ ብሓይሊ ቕጥቅጥዎ ይጅምሩ። ቲጄ እታ ሽጉጥ ምስኡ ከም ዘየላ ምስ ነገሮ እውን ዝበለጸ ኣምሪሮም ይቕጥቅጥዎ። ጽባሒት ንግሆ ማት ካብ ገዝኡ ክወፅእ እንከሎ እቲ መስተኣናገዲ ሲጄ ኣብ ሆስፒታል ከም ዝኣተየ መልእኽቲ ይመጾ። ማት ንሲጄ ክርኢ ናብቲ ሆስፒታል ምስ ከደ ፖሊስ ምዃን ንምንታይ ከም ዝገደፎ ንሲጄ የረድኦ። እዚ ፊልም ክጅምር እንከሎ ቅድሚ 8 ዓመት ማት ምስ ክልተ ገበነኛታት እናተታኮሰ እንከሎ ነቲ ካልኣይ ገበነኛ ቀትል እንከሎ እታ ጥይት ብጌጋ ንሓንቲ ህፃን ቆልዓ ቀቲላ። ካብቲ ሰዓት እሱ እንዳሓር እውን ማት ብተግባሩ ብጣዕሚ ስለ ዝሓረቐ ናይ ፖሊስ ስርሖ ክገድፎ ወሲኑ። በቲ ወገን ኣብ ናይ ዩሪ ገዛ ሉሻ ነዲኣ እናተንከባኸበታን መድሓኒት እናገበረህላን ትጸንሕ። እታ ሓኪም እውን ምስ ዩሪ ናብ ዕዳጋ ኸይዳ ንብረት ክተምጽእ ትኸይድ። እታ መኪንኦም ካብቲ ገዛ ቅሩብ ርሕቕ ምሰለት ግን ሬይና ኣልበርት ናፍቲ ገዛ መፂኦም ጓሎኖ ዩሪ ዩሻ ጠሊፎም ይወስድዋ። ኣብቲ ዝቕፅል መዓልቲ ሲጄ ካብ ሆስፒታል ክወፅእ እንከሎ ማት ምስ ፒተር ይራኸብ። ፒተር እውን ንማት ኬኒ ንሓደ ተመሳሳሊ ችግር ዘለዎ ሰብ ክረክብ ከም ዝኸደ ይነግሮ። ናብ ዓርኩኒ ኬኒ እንታይ ከም ዝተፈጠረ ክሓትዎ ይኸድለዉ ዩሮ ኮይኑ ይጸንሕ። ዩሮ እውን ኣብቲ ዝሓለፈ ምሸት ጓሉ ሉሻ ጠሊፎም ከም ዝወሰድዋ ይነግሮም። ሎማዓንቲ ንግሆ እውን ደው ኢሎም ለይ ነይሮም ኢሉ ንማት እናነገሮ እንከሎ እታ ስልኩ ደጊማ ትጽውሕ። እቶም ደወልቲ እውን ሬይና ኣልበርት ኮይኖም ጸኒሖም ጓልካ ሉሻ እንድሕር ኣብ ሰላም ክትምለሰካ ደልያ ቅርሺ ክፈለና ኢሎም ንዩሪ ይዛረብዎ። ምንም ከይመለሰሎም ግን ማት እታ ስልኪ መንጢሉ ንሬይ ሉሻ እንድሕር ዝኾነ ነገር ኮይና ቅርሺ ካይትረክብን ኢሉ የፈራርሖም። እታ ስልኪ ምስ ዓፅያ እውን ናብ ሲጄ ደው ኢሉ ካብ ኣፓርታምኡ ሓንቲ ሳንዱቕ ንኸምፀሉ ይልእኾ። ሲጄ እታ ሳንዱቕ ናፍቲ ገዛ ሒዝዋ ንኽመጽእ እውን ንፒተር መኪና ሂቡ ሒዝዎ ንኽመጽእ ይሰዶ። ድሕሪ ጻንሒት እቶም ጠለፍቲ ክድውሉ እንከለዉ ማት ሉሻ ብሂወት ከም ዘላ ንኽፈልጥ መረጋገፂ ነገር ሃውን እምበር ሱቕ ኢለ ቅርሺ ይሰደልኩምን ይብሎም።
تايكن سدل كالو مسحاتتو ناي لوشا خلوي من كم زبال نقورني ولوم تخكلنيا ملس مسملسلو لوشا بيوت كم زلاي فلطو مات مسري اتقشن لوشان زك ايرلو بوتانا تدرادورو صنيحهم افتو بزحات غالات تقتيلن زترخوالو مقابر نخراخو يسمعمعو دحرستو سنة دقائق بيتر ناتي جاي اتا صندوق حيزوما نافت غزاي مصو اوشت اتا صندوقون مات صنيحهم كتقوملهم زحسو دو شغوطات صنحو نافت زدرادورلو بوتا خودون اتي شانطا بحماق قرش مليኦም حماق ነገር ንኽገጥሞምን ምድላይ ይጅምሩ ናፍቲ ቦታ ኸዱን ከለውን ፒተር ናይ ወታደራዊ ሕሉፍ ስለ ዘለዎ ከም ስናይፐር ኮይኑ ንኽሕልዮም ይነግርዎ ከምቲ ዝተሰማምዕዎ ናፍቲ መቃብር ምስ ከዱ ማት ንሲጄይ ካብታ መኪና ንኸይወፅን ኣብኣ ንኽፀንሕን ይእዝዞ እቲ ቅርሽና ተቃየሩን ከለዉ ኣልበርትን ሬይ ንማት ንኽሕልዮን እሱ ኣብቲ ውሽጢ መኪና እትዩ እቲ ቅርሺ ንኽፍትሾን ይነግሮ ኣልበርት እቲ ቅርሺ ትኽክለኛ ምዃኑ እናረጋገፀን ከሎ ማትና ሬይ ብዛዕባ እቲ ሒዝዎ ሽጉጥ ይካትዑ ኣልበርት መብዛሕትኡ እቲ ቅርሺ ኮፒ ምዃኑ ምስ ፈለጠ ንሬይ ንማት ንኽቆትሎ ይነግሮ ማት ግን ኣዝዩ ዝፈጠነ ፀኒሑ ንባዕሉ ተኪሱ ይቆትሎ ኣብቲ ከባቢ እውን ሓያል ተኽሲ ይጅመር እቲ ንኹላቶም ሓላዊ ክኾን ተሓሲቡ ነበረ ፒተር እውን ሬይ ተኪሱ ይቆትሎ ካብቲ ተኽሲ ኣምሊጡ ናብ መኪንኡ ክምለስን ከለውን ካብታ መኪና ከይትወፅእ ተባሂሉ ነበረ ሲጄይ ኣብታ መኪና የለን ኬኒ እቲ ቆልዓ ተኽሲ ምስ ሰምዐ ደንጊፁ ሃዲሙ እዩ ዝኸውን ኢሉ ንማት ይነግሮ እቲ ሓቂ ግን ሲጄይ ኣብ ናይ ሬይና ኣልበርት መኪና ተሓዊኡ እኔ ብዙሕ ከይዶም ገይውን ናብ ማት ደው ኢሉ ኣብ ናይ ጠለፍቲ መኪና ከም ዘሎ ይነግሮ ማት እውን ካብታ መኪና ወሪዱ ኣበይ ከም ዝበፅሖ ንኽነግሮ ይሓቶ ኣብ ውሽጢ እቲ ገዛ ኣልበርት እቲ ዝተረፈ ጥዑይ ቅርሺ እናቆፀረን ከሎ ሬይ ቴዘር ሒዙ ንኣልበርት ከጥቅዖ ይዳለ እታ ቴዘር ከይተጠቐመላ ግን ሬይ ብስልኪ ሓኒቑ ኣብ ኮፍ ዝበለለ ይቆትሎ ድሕሪ ዝተወሰነ ደቃይቕ ማትና ኬኒ ናፍትቶም ጠረፍቲ ዝተሓውኡሉ ገዛ ይመፁ ኣብ ውሽጡ እውን ኣልበርት ንሬይ ቀቲሉ ተረጋጊዑ እናበልዐ ይረኽቦ ማት ንኣልበርት ኢዱ ኣሲሩ ሕንኡ ንኽፈዲ ንኬኒ ሓድገሉ ካብቲ ገዛ ወፂኡ እውን ካብ ሓደጋ ንኸርሕቆ ነቲ ጄይ ታክሲ ፀዊዑ ንገዝኡ ይሰዶ እንታይ ከም ዝተፈጠረ ናፍቲ ውሽጢ ገዛ ተመሊሱ ይኣትሎ ተኣሲሩ ነበረ ኣልበርት ኮነ ኬኒ ክረኽቦም ኣይከኣለን ሽጉጥ ወፂኡ ኣብቲ ገዛ እናኣለሾሙ ከለውን ኬኒ ሞይቶ ሓደ ደረጃ ተደፊኡ ይረኽቦ ኣዘንጊዑ ኣልበርት ብድሕሪቱ መፂኡ ግን ረጊሑ ናፍቲ ውሽጢ ገዛ የፅድፎ ኣብ መንጎኦም ሓያል ባእሲ ምስ ተጀመረ እውን ማት ነብሱ ንምክልኻል ብጣዕሚ ይችገር ኣልበርት ንማት ከጥቅዖ እናተጓየዮን ከሎ ማት ኣብ ናይ ሬይ ጁባ እታ ቴዘር ይሪኣ እሞ ኣውፂኡ ንኣልበርት የጥቅዖ እቲ ዓረፍቲ ተጠቒሙ እውን ብሽጉጡ ገይሩ ርእሱ ወቂዑ ቆትሎ ብዙሕ ከይፀንሑ ናፍቲ ከባቢ ፖላዊስ ምስ መፁ ማት ኣብኡ ከም ዘይነበረ ቀስ ኢሉ ወፂኡ ንሲጄ ክረክብ ንገዝኡ ይምለስ ፊልምና እውን ከምዚ ኢሉ ይውዳእ ፈቲኹምዎ ትኮኑ ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ናብ ካልኦት ንኽባፅሕ ሓግዝዎ ደጊምና ክሳብ ንራኸብ ሰናይ ፃኒሒት